راديو إيرنا راديو إيرنا معلتوي بأوقات إيرترا كاب ساعة 12 دحر قطري جميرو أب نايل سات 11.7 ميجا هرز بولاريزيشن فيرتيكال كمون بحصير معبل أب 25 متر بان دقيفنا راديو إيرنا كاب كتما باريس زم محلالف بإيرتراويان غازيتنياتات زدالو ناس راديو عزوز سلامتنا تقبلوا أبستفلالي كرنعت عالم كوينكم نمدبات راديرنا التكتاتلو زخبركم سمعتنا نايلو مقدام فنونا يفلم الله أبنايلو ممدبنا أبصوم ززقنايو زيناتات وشتهاجرن وطعن كمون مدب فزة حزنا لكم قريبنا لنا كساب فتسامي مدبنا مسانا حبيركم كتسانحو أدمينايو مس راديو إيرنا يخم زلكم زخبركم سمعتنا ازي سومناوي فتصاميتاتيو أبناي سنبت فتصاميتات بمسغار دك سب تخصيصو أب إثيوبيا بتحت قيد صنح إيرتراوي ناب بيت فرد قرب ناب نيزرلاند تسغاغيرو أتي بوليد زفلات سمو تولد قويتهم كم زبهال سنقرو لإيرتراوي كاب كلتشحن 14 كساب كلتشحن 20 أبزلو جيزي بجملة سدتنياتات كاب هاجر ناب هاجر أم مسغار زي حقاوي تقبارات توافيرو بمصنحيو أبز ترخبرلو تتعيزو ناب فردك غرب كسة مسريتلو بمنقد زي ودي 38 عامت وليد زي تسغاغر إيرتراويانن زيغاتات كالوت هاجراتن أما عسكرات أبز داغون الأوان كبيت سغاين مقرفتن زركبو إيساباوي قفعتات كمز وردومي نقار أبز حلف عامت وليد كيدان زكاريا سابت مريم مزتبهال بتصايو أب إثيوبيا ناب فردب زغربلو نعسر شمونت عامتات صنع ماسرتي تفريدو نيروم مسو تخصيصو زنبرا كيدان زكارياس ناب بيت فردن ناتوسدن كلو أمليتو بمسوارو زاقيت حالواتو بي كمزلو يفلتن عامت أبلعل دك انستيو سغاين مقرفتن أبلعل سدتنياتات رايزي كونه نسدرا بيت قدايات أمسايا كفلو بزبلون بأمايتا شحات جنزب أب تحتزي كسوس أبلعل زنبور سبات كمسافت سمه كابزهيق زتمحالا لفزينا يملكت قطرون بلكع زي تفلتون أب تحتزي أرميناوي تقبارات كلو كمزو موتي يزقلت كابيت صحفة خبار حقي نيزرلاند زوات مجلسي كمزو ملكتو اتقبناو مرمرة أبلع الوليد بمتحبار إيطاليا يوروبول إنتربولن أقراوي بيت فردي قبن نياتاتنيو تغايدو أبلات بارلما حبرة إيروبا بايتو تصدتا أبلع الإثيوبيان إيرتران نايتصوار معقب كقبر تصويعهم بارلما حبرة إيروبا كابر بعتك ساب شدشت كمتب زكايدو على بايتو تصدتا يخون إيروبا وحبرة أب إثيوبيا نزلو سبقاون وتعدراون كالولاو كفتحو بزي مغالهم نغفي تغريبهم أبلات بارلما أبلع لي سب سلطان إثيوبيا إيرتران هواحتن بفلاي بمتكوار زدل معقبن متنققتان نمغرب يحجزي زبولو أما مغربهم بارلما حبرة إيروبا بتوسغي أهقراو معكن جنزبن بانك عالمن مس منقس إثيوبيا سمعن مغتام نزغربو قدم خونات بمخنان بحتاوين تكالات معر منقساوين تكالات عدل كوابنن أب تحت منقس زمحدرات تكالات نابناي والقس سغاغرالو منقدتات كفترن تصويعهم بكومشن سباو مسلات ودب حبرات هاجرات نكوناتات إثيوبيا كذا تصنع زغومت مرماريت قجلون عدم سلطانا كنواح تصاوعيت قريبهم أبلات بارلما بتوسغي أب سمين إثيوبيا زكايت زلو كينات حدحد نباري فتح كساب زركبلو عك أب سلام ودب حبرات هاجرات أب زوباكو وافر تصويعهم منقس إثيوبيا أب براسلس بزركب إمباسي بيلو أب زهبو ملاش كلتي ببارلما حبرة إيروبا زغرب إمامنة سيقولهم أذي إمباسم مجلسيو أب كللات أمحران عفرنا إثيوبيا زورد زلو سبقاو قلولاو قد كي قبرة ات بارلما ناب كلل تقراي تراي فولي أتكرو مهابو قداي بوليتيكا دا أمبر قداي سبقاو مسل أي مسلنيلو أب سودان ديمقراسي زتصوع حيلتات محبرات من قسقاسات حدش قوامات صديقهم أبتي زحلف سالسي سفر مسمع حدش قوام تساتفتي أكلات نسودان نابتي كنوع مسمر نمهنات ديمقراسي كمرح أمنت كمزلوهم قليتهم
ድሕሪ 2019 ንመጀመርያ ግዜ ልዕሊ 50 ማሕበራትን ምንቅስቓሳትን ተኣኪቦም ኣብ ስምምዕ ዝበፅሕሉ ቅዋም ወተሃደራዊ መንግስቲ ካብ ስልጣን ምእላይ ስምምዕ ሰላም ጁባ ምስራዝ መትካል ሓድሽ መሰጋገር ቅዋምን ሓጋጊ ቆንስልን ዝብል ነጥብታት ከም ዝርከቦ ኣሶሺየትድ ፕረስ ሓቢሩ ስምምዕ ሰላም ጁባ ንወተሃደራውያን ሓይልታት ዝጥርነፍ እኳ እንተኾነ ንካልኦት ምንቅስቓሳትን ማሕበራትን ማዕረ ዕድል ዝህብ ኣይኮነን ብምባል እዩ እዚ ሓድሽ ተመስሪቱ ዘሎ ምጥርናፍ ከም ዝስረዝ ዝገብሮ ዘሎ መራሒ ናይቲ ብሓይሊ ብረት ስልጣን ሒዝ ዘሎ ወተሃደራዊ ጉጅለ ኣልቡርሃንን ምክትሉ ዳግሎን ካብ ኣህጉራዊ ማሕበረሰብ ዓለም ብዝወረዶም ፀቕጢ ስልጣን ብዲሞክራሲያዊ ኣገባብ ክረክቡ ብተደጋጋሚ ቃል እኳ እንተኣተዉ ክሳብ ዝእዋንዚ በትረ ስልጣን ኣብ ኢዶም ይዝርከብ ምስ ሬድዮ ኤረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሶኒ ፍጻሜታት ኣብ ኡጋንዳ ብዝተኻየደ ግፋእ ልዕሊ 116 ኤርትራውያን ከም ዝተኣስሩ ክፍሊ ዜግነትን ኢሚግሬሽን ተሃገር ኣፍሊጡ መንግስቲ ኡጋንዳ ሕጋዊ መንበር ፍቓድ ንዘይብሎምን ብዘይ ሕጋዊ መንገዲ ናብቲ ሃገር ኣትዮም ንዝበሎም ወጻእተኛታት ንምሓዝ ኣብ ዝሓለፈ ሰሙን ኣብ ዘካየዶ ግፋእ ብጠቕላላ 186 ሰባት ኣሲሩ ከም ዘሎ እቲ ክፍሊ ኣመልኪቱ بمسارة حبريتات خفلي توميتن 16 إرتراوين كونن كلو 62 سومالوين 5 إثيوبياوين 1 تشايناوي 1 كنداوي 1 دما أيرلنداويوم مبزحتهم توم استتحزو حقاو منبر فقاد زيت صنحهم قاليهم دما فيزوهم زودقان مخانو نافنيا مينستر وشط أقودات أوغندا نموندي سيمون بمتقاس راديو كابيتال كاب كامبالا حبيرا اتوم زتتحزو أمداغون مأكل نايت مينستر خمزلو زحبر تافنيا قدام بحقاو من قدي أبيت فردك الرامخانو أسميرلو ناب أوغندا دحرم اتاوم فيزوهم كاب زودقالو علتات حيزوم نايت صنحو وهلو الأوان بحساب نمعاتي $30 قطع مخانهم قاليتو መንግስቲ ኡጋንዳን ላዕለዋይ ኮሚሽን ስደተኛታት ሕቡራት ሃገራትን ዳግመ ምዝገባ ኣብቲ ሃገር ናይ ዝነብሩ ስደተኛታት ክካየድ ብዘውፅዎ መምርሒ መሰረት ኤርትራውያን በብመጠን ብዝሒ ስድራ ቤታቶም ብዝተሰርዐ ዕለታት ካብ 13 ክሳብ 16 መስከረም ከም ዝተመዝገቡ ሬድዮ ኤረና ኣብ እዋኑ ኣቃሊሓ ነይራ ንኤርትራውያን ብዘይ መእተዊ ቪዛ ናብ እትቕበል ኡጋንዳ ምስ ኣተው መብዛሕትኦም ናብ ዓዶም ከም ዘይምለሱ ይፍለጥ እንተኾነ ኡጋንዳ ክትጸንሓሉ ዝግባእ ግዜ 3 ዋርሕ ጥራይ ምስ ምዃኑ ሓያሎ ካብቶም ኣብቲ ሃገር ንምትራፍ ዝወሰኑ ኤርትራውያን ብዘይ ሕጋዊ መንበሪ ፍቓድዮም ዝነብሩ ሕብረት ኣፍሪቃ ኣብ ደቡብ ኣፍሪቃ ክካየድ ዝፀውዖን ብመንግስቲ ኢትዮጵያን ህወሓትን ተቐባልነት ዝረኸበን ዘተሰላም ግብራውነቱ ኣብ ሓደጋ ወዲቑ ከም ዘሎ ዲፕሎማስያኛታት የጠንቅቑ نقدام شمونت تقمت خكايد زنبرو قطاو زرب كلتيوم وغنات زتفلالي حتوات سلازلعلن حدا كم مونغونياتات ناي تركب زغونه بريزيدنت كينيا نبرون كم زي ساتف سلازغلصن تسريزيو ابت تحازات ጉዳይ ንጹር መብርሂ ዘሂብ ዘሎ ሕብረት ኣፍሪቃ ብወገኑ ብዛዕባ ምስራዝ ናይቲ ንቀዳም ክካየድ ዝተወጠነ ቀጥታው ዘተ መንግስቲ ኢትዮጵያን ህወሓትን ይኹን ካልእ ዝራኸብሉ ናይ ዕለት ኣማራጺታት ኣይሓበረን ሓደ ካብ ሸምገልቲ ናይቲ ኣብ ደቡብ ኣፍሪቃ ክካየድ ዝመደቦ ዘተሰላም መንግስቲ ኢትዮጵያን ህወሓትን ክኸውን ዝረቕሖ ፕሬዚደንት ኬንያ ነበር ኡሁሩ ኬንያታ ከም ዘይሳተፍ ምግላጹ ንኩናት ሰሜን ኢትዮጵያ ብዘይ ንጹር መርገጽን ፖሊስን ሒዝዎ ከም ዘሎ ዝውቀስ ሕብረት ኣፍሪቃ ተወሳኺ ብድሆዩ እቲ ፕሬዚደንት ነበር ናብ ሕብረት ኣፍሪቃ ኣብ ዝለኣኸዎ ወግዓዊ ደብዳቤ ዘተሰላም ቅድሚ ምጅማሩ ከም ተኽሲ ደው ምባልን ምቁራጽ ተጻብኦታትን ዝኣመሰሉ ኣገደስቲ ስጉምታት ክትግበሩ ከም ዘለዎም ኣዘኻኺሩ ኩናት ሰሜን ኢትዮጵያ ኣብዚ እዋንዚ ብዝያዳ ምስ ኤርትራ ናብ ዝዋስን ከባቢታት ምዕራብን ሰሜንን ትግራይ ጻዕጽዑ ከም ዘሎዩ ዝግለጽ ብዝሒ ዘለዎ ሰራዊት ኢትዮጵያ ብወገን ኤርትራ ብምስላፍን ብሰራዊት ኤርትራ እናተሓገዘን ናብ ሽረን ዓዲግራትን ዘተኮረ መጥቃዕትታት የካይድ ምህላው ወታደራውያን ምንጭታት የመልክቱ ኩናት ሰሜን ኢትዮጵያ ብዘተን ምፍታሕ ኣብ ዝብል ነጥብታት ወከልቲ ኢትዮጵያን ህወሓትን 3 ግዜ ከም ዝተረኸቡን እንተኾነ ዝኾነ ፍረ ከም ዘይነበሮን ሓደ ካብ ላዕለዎት መሪሕነት ሓይልታት ትግራይ ጀነራል ጻድቃን ገብረትንሳኤ ሚስ ሄሪቴጅ ፋውንዴሽን ኣብ ዝገበሮ ቃለ መጠይቕ ገሊጹ እቲ ሓደ ካብቲ ርክባት ከም መወዳእታ ወርሒ ነሓሰ ሒዙ ዳግም ኩናት ድሕሪ ምውልዑ ብድፊት ኣሜሪካ ኣብ ጅቡቲ ዝተኻየደ ክኸውን እንከሎ እቲ ክልተ ግና መዓስን ኣበይን ምዃኑ ኣይተነጸረን ኣብ ጅቡቲ ዞባታ ጁራ ዕጡቃት ብዝፈጸሞ መጥቃዕቲ ብውሕዱ 7 ወተሃደራት መንግስቲ ከም ዝተቐትሉ ሚኒስተር ጉዳያት ወጻእቲ ሃገር ማሕሙድ ዓሊ ዩሱፍ ገሊጹ እቲ ሚኒስተር ብመንገዲ ትዊተር ኣብ ዘመሓላለፎ መልእኽቲ ፍሩድ ዝተሰመየ ጉጅለ ናብ 7 ጥቅምቲ ኣብ ዘወግሕ ለይቲ ኣብ ሰሜናዊ ክፋል እቲ ሃገር ጋራብቲሳን ኣብ ዝተባሃለ ከባቢ ዓስኪሩን ዝነበረ ሰራዊት ጅቡቲ መጥቃዕቲ ከም ዝፈነወሉ እዩ ኣመልኪቱ በቲ መጥቃዕቲ ሓያሎ ዝቆሰሉ ከም ዘለውን ጠቒሱ
ሚኒስትር ምክልኻል ጅቡቲ ኣብ ዘውፅኦ መግለፂ ብወገኑ ብዘይካቶም ዝሞቱን ዝቆሰሉን ናይ 6 ወተሃደራት ሃለዋት ክፍለጥ ከም ዘይከኣለ ኣገንዚቡ እቲ ብግንባር ንዕቃበ ሓድነትን ዲሞክራሲን ጅቡቲ ወይ ፍሩድ ዝፍለጥ ተቃዋሚ ጉጅለ ብወገኑ ኣብ ዘውፅኦ መግለፂ ነቲ መጥቃዕቲ ከም ዘይፈጸሞ ብምጥቃስ ንመግለፂ መንግስቲ ነፂግዎ ፍሩድ ካብ 1991 ናትሒዙ ኣንጻር መንግስቲ ጅቡቲ ዝቃወም ዘሎ ሓይሊ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ሰራዊት ኤርትራን ኢትዮጵያን ብወገን ራማን ዛላምበሳን ልፍንታዊ መጥቃዕቲ ከም ዝኸፈቱ ማእከላይ ኮማንድ ሓይልታት ትግራይ ብ10 ጥቅምቲ ኣብ ዘውፅኦ መግለፂ ኣመልኪቱ ካብ ኢትዮጵያ ናብ ኤርትራ ሰገረ ሰራዊት ኣብ ትግራይ ሓድሽ መጥቃዕቲ ንምኽፋት ብመካይን ተጻዒኑ ናብ ዞባ ደቡብ ክወርድ ከም ዝቐነየ ክግለጽ ጸኒሑ ሓይልታት ትግራይ ብምዕራብ ክልላት ዓፈርን ኣምሓራን ከምኡ ድማ ሰሜን ሸዋን ንዝተፈነወ ተደጋጋሚ መጥቃዕታት ክምክቱ ከም ጸኒሑ እቲ መግለፂ ዘመልክት እቶም ሓይልታት ኣብ ኩሉ ግንባራት ኣብ ልዕሊ ሰራዊት ኤርትራን ኢትዮጵያን ከቢድ ክሳራታት ከም ዘብጽሑ ብምጥቃስ ሙሩኻት እዮም ናይ ዝበልዎም ኤርትራውያን ቃለ መጠይቕ ብቴሌቪዥን የመሓላልፉ ኣለዉ ኣብቲ ዝካየድ ዘሎ ኩናት ብዛዕባ ዝወረደ ዕንወት ኮነ ህልው ወተሃደራዊ ኩነታት ብዝምልከት ብናጻ ኣካል ግን ክረጋገጽ ኣይከኣለን ብወገን መንግስታት ኤርትራን ኢትዮጵያን እንተኾነ እውን ብዛዕባ እቲ 46 መዓልታት ተቑፂሩ ዘሎ ኩናት ዝተዋህበ መግለፂታት የለን ኢትዮጵያ ኣብዛ ዓመት እዚ ስርናይን ወፃኢ ሃገራት ንምሻጥ ክጅምር ምዃና ቀዳማይ ሚኒስተር ሃገር ኣብይ ኣሕመድ ገሊጹ እቲ ቀዳማይ ሚኒስተር ኣብ ክልል ሶማል ኣብ ዝካየድ ዘሎ ፕሮጀክት ሕርሻ ስርናይ ብ9 ጥቅምቲ ኣብ ዝተዓዘበሉ ኣጋጣሚኡ ነዚ ገሊጹ ኢትዮጵያ ብሰንኪ ኩናትን ደርቅን ኣስታት 10 ሚእታዊት ካብቲ 110 ሚልዮን ዝግመት ህዝባ ተጸባይ ረድኤት ኮይኑ ምህላው ሕቡራት ሃገራት የጠንቀቕ ብፍላይ ኣብ ክልላት ትግራይ ዓፈርን ሶማልን ኦሮሞን በሰንኪ ኩናትን ደርቅን ኣማይት ሰባትን ጥሪትን ከም ዝሞቱ ኣህጉራውያን ጸብጻባት የረጋግጹ ኢትዮጵያ ነዚ ኣብ ታሪኻ ተደጋጋሚ እዋን ዘጋጠማ ሰብኣዊ ቅልውላው ንምምካት ሕቡራት ሃገራት ኣማይት ሽሓት ሜትሪክ ቶን ረድኤት የውሕዘላ ኣሎ ኣብዚ ዝሓለፈ 2 ወርሒ ጥራይ ሕቡራት ሃገራት ካብ ዩክሬን 800 ረድኤት ጻዕና 5 መራኸብ ናብ ወደብ ጅቡቲ ከም ዝኣተዋ ኣፍሊጡ ኣብ ርሲ እዚ ንባዕላ ምስ ሩስያ ኣብ ከቢድ ኩናት ገጢማ ዘላ ዩክሬን ኣብ ኢትዮጵያን ሶማልን ተኸሲቱ ንዘሎ ደርቂ ዝውዕል 50,000 ቶን ስርናይ ለጊሳ ብኩናት ደርቅን ቁጠባዊ ቅልውላውን ትሕመስ ዘላ ኢትዮጵያ ስርናይ ናብ ወፃኢ ሃገራት ክንሸይጢና ንዝብል መግለፂ ቀዳማይ ሚኒስተር ህዝባ ኣብ ማሕበራዊ ሚድያ ዝተፈላለዩ ርእቶታት ይህበሉሎ ኣብ ማእከላይ ሶማል ኣብ ትርከብ ከተማ በለድወይን ኣብ መኪና ነታጉብ ምጽዋት ብዝተፈጸመ 3 መጥቃዕታት ብውሕዱ 20 ሰባት ተቐቲሎም እቲ ብሶኒ 10 ጥቅምቲ ዝተፈጸመ መጥቃዕቲ ላማ ጋላሪ ንዝተባህለ ወተሃደራዊ ማዓስከር ዒላማ ዝገበረ ምዃኑ ተሓቢሩ ኣብቲ ብጽኑዕ ዝሕሎ ማዓስከር ቤት ጽሕፈት ምክትል መራሒ ግዝኣት ሕርሽበልን ኣማሓዳሪ ዞባ ሒራንን ከም ዝርከብ መርበባት ዜና ሶማል ገሊጸን በቲ መጥቃዕቲ ምክትል ኣማሓዳሪ ዞባ ሒራን አቡበከር ሼክ ማዳይን ሚኒስተር ጥዕና ናይት ዞባ ዘካርያ መሐመድ ኣሕመድን ዝርከብዎም ልዕሊ 20 ሰባት ከቕተሉ ከለው 36 ሰባት ከም ዝቆሰሉ ሰበስልጣን ሃገር ኣፍሊጦም አልሸባብ ናይቲ መጥቃዕቲ ሓላፍነት ወሲዱሎ ሰራዊት መንግስት ሶማል በመሻርክቲ ተሓጊዙ ኣብ ማእከላይ ዞባ ሃገር ሒራንን ከባቢኡን ጽዑቕ መጥቃዕታት የካይድ ከም ዘሎ ይፍለጥ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ረቡዕ ፍጻሜታት ደቡብ ሱዳን ብዘይ ሕጋዊ መንገዲ ናብቲ ሃገር ከኣትው ፈቲኖም ዝበለቶም ሓያሎ ዜጋታት ኤርትራ ክትሰጎም ምዃና ኣፍሊጣ ክፍሊ ኢሚግሬሽንን ዜግነትን ሃገር ብ11 ጥቅምቲ ኣብ ዘርግሖ ሓበሬታ ኣስታት 20 ዜጋታት ኤርትራን ኢትዮጵያን ኣብ ማዕርፎ ነፈርቲ ጁባ ከም ዝተታሕዙ ጠቂሱ መርበብ ሓበሬታ ዘስታር ኣብ ክፍሊ ሚኒስትሪ ውሽጣዊ ጉዳያት ንሓላፊ ክፍሊ ኢሚግሬሽን ሌተናንት ጀነራል ኣተም ማሮል ቢያር ብምጥቃስ ኣብ ዘቕረቦ ዜና እቶም ኣብ ዝሓለፈ ቀረባ መዓልታት ኣብ ማዕርፎ ነፈርቲ ጁባ ዝተታሕዙ ዜጋታት ኤርትራን ኢትዮጵያን ናብቲ ዝመጹሉ ቦታ ክምለሱ ምዃኖም ኣረጋጊጹ በመሰረት ሓበሬታት ክፍሊ እቶም ኣብ ከባቢ ኮሎሎ ተኣሲሮም ከም ዘለዉ ዝተገልጹ ዜጋታት ኤርትራን ኢትዮጵያን ካብ ሱዳን ከተማ ካርቱም ዝተበገሱ ኮይኖም ኣብ ሰሜናዊ ደቡብ ሱዳን ካብ ዝርከባ ከተማታት በንቱን ፖሎሽን ብዘይቤታዊ በረራ ናብ ማዕርፎ ነፈርቲ ጁባ ከኣትዉ ዝፈተኑ እዮም ሕጋዊ ናይ መጓዓዝያ ሰነድ ከም ዘይጸንሖም ዝገለጸ ጀነራል ቢያር ሓደገኛታት ክኾኑ ስለ ዝኽእሉ ካብ ደቡብ ሱዳን ክንሰጎም ኢና ክብል እዩ ደምዲሙ ኣብ ደቡብ ሱዳን ኣብ ንግድን ወፍርን ዝተዋፈሩ ብዙሓት ኤርትራውያን እኳ እንተለው እቶም ዝበዝሑ ግና ንደቡብ ሱዳን ሰጊሮም ናብ ኡጋንዳ ከም ዝኣትዉ ይፍለጥ
ኡጋንዳ ብወገና ዝሓለፈ ሰሙን ሕጋዊ መንበር ዘይብሎም ንዝበለቶም ልዕሊ 116 ኤርትራውያን ቀይዳላ ኣብ ምዕራባዊ ሊብያ ኣብ እትርከብ ከተማ ስብራታ 15 ሓተት ዕቁባ ብዘይ ሕጋውያን ኣሰጋገርቲ ከም ዝተረሸኑ ኣብቲ ሃገር ዝመደበሩ ዘይመንግስታዊ ትካል ኣመልኪቱ እቲ ሃገራዊ ኮሚሽን ሰብኣዊ መሰላት ሊብያ ዝተባሃለ ትካል ብሸሞንተ ጥቅምቲ ብዘርግሖ ሓበሬታ መሰረት ኣብ መንጎ ኣሰጋገርቲ ደቂ ሰብ ዝተፈጥረ ዘይምርዳእ ነቶም ሓተት ዕቁባ ክርሽንዎም ከለው ነታ ማእከላይ ባሕሪ ብምስጋር ናብ ኤውሮጳ ከተእትዎም ተዳልያ ዝነበረ ጃልባ ድማ ኣቃጺሎማ እቶም ዝተረሸኑ ሓተት ዕቁባ ዜጋታት ዝተፈላለያ ሃገራት ምዃኖም እቲ ኮሚሽን ጠቂሱ ንመንነቶም ይኹን ዜግነቶም ብዝምልከት ግና ኣይዘርዘረን እዚ ኣብ ልዕሊ ሓተት ዕቁባ ዝተፈጸመ ቅትለት ራህይን ሰብኣውነትን ዝጎደሎ ከቢድ ገበን ክብሉ ሕብራት ሃገራት ዝርከቦም ዝተፈላለዩ ትካላት ኮኒኖሞ ኣብ ባሕቲ ሕዳር ምርጫ ንምክያድ ኣብ ክትዕ ፖለቲካውያን ሰልፍታት ተጸሚዳት ትርከብ ዴንማርክ ሓደ ካብ ዓበይቲ ኣርእስታታ ጉዳይ ሓተት ዕቁባን ስደተኛታትን ኮይኑሎ ዴንማርክ ኣሰር እስራኤልን ብሪጣንያን ብምስዓብ ሓተት ዕቁባ ናብ ሩዋንዳ ናይ ምግዓዝ መደብ ከም ዘለዋ ብጋህዲ ኣፍሊጣያ ምስ ሩዋንዳ ንትግባር ምግዓዝ ስደተኛታት ዘቕል ናይ መዘከር ስምምዕ ዝኸተመት ዴንማርክ ንብሪጣንያ ዘጋጠማ ብድሆታት ከም ኣብነት ብምጥቃስ ኣብ መንጎ ፖለቲካውያን ሰልፍታት ንኽትዕ ኣውሪዳቶ ትርከብ ኢሮኒውስ ብ11 ጥቅምቲ ኣብ ዘቕረቦ ጸብጻብ ኣብ ብዙሕ ጉዳይ ዝተኸፋፈለ መርገጺታት ዝሓዙ ፖለቲካውያን ሰልፍታት ተሃገር ኣብ ጉዳይ ምግዓዝ ሓተት ዕቁባ ናብ ሩዋንዳ ግና ብዝያዳ ዝተቐራረቡ ይመስሉ ክብል ደምዲሙ ዴንማርክ ሓተት ዕቁባ ናብ ሩዋንዳ ናይ ምግዓዝ መደብ ዝለዓለ ኣተኩሮ ክትህቦን ከላ ኣብ ማእሰርቲ ዝርከቡ ኣስታት 300 ወጻእተኛታት ድማ ናብ ኮሶቮ ንምስጋሮም ናይ ኣስታት 15 ሚልዮን ዩሮ ስምምዕ ምኽታማ እቲ ማዕከን ዜና ኣረጋጊጹ እቶም ከባቢ ከተማ ፕሪስቲና ናብ ዝርከብ ዝገዓዙ እስራት ዜግነቶም ብዝርዝር እኳ እንተዘይተገልጸ ናይ ማእሰርቲ ግዜኦም ምስ ወድኡ ነናብ ዓዶም ክስጎጉ ምዃኖም ተመልኪቱ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሐሙስ ፍጻሜታት ኢጣልያ ንልዕሊ 1 ዓመት ክትሃድኖ ዝጸንሐት ኣብ መስግጋር ደቂ ሰብ ተዋፊሩ ዝጸንሐ ኤርትራዊ ኣብ ቀይዲ ከም ዘተወቶ ገሊጻ እቲ ገብረ መድህን ተመስገን ገብሩ ዝተባህለ ወዲ 35 ዓመት መንሰይ ካብ ኢትዮጵያ ከተማ ኣዲስ ኣበባ ማዕርፎ ነፈርቲ ቦሌ ናብ ኣውስትራልያ እናተበገሰ እንከሎ ብምክትታል ሓይልታት ጸጥታ ተታሒዙ ንሱ ናይ ኣውስትራልያ ፓስፖርት ከም ዝነበሮ ዝጠቐሰ ፖሊስ ኢጣልያ ብምትሕባር ኢንተርፖል ዩሮፖል ሆላንድን ብሪጣንያን ክትሓዝ ከም ዝኽኣለ ኣፍሊጡ ካብ ኣዲስ ኣበባ ናብ ኢጣልያ ተሰጋጊሩ ምህላው ብምርግጋጽ ድማ ተመስሪትሉ ብዘሎ ክሲ ዘይሕጋዊ ምስጋር ስደተኛታት ካብ ኢትዮጵያ ሱዳንን ሊብያን ኣብ ፓሌርሞ ኣብ ዝርከብ ቤት ፍርዲ ክቐርብ ምዃኑ ፖሊስ ኢጣልያ ነጺሩ ኢጣልያ ንነዊሕ እዋን ተሃድኖ ዝነበረት መድሃኒ ዝተባህለ ኣሰጋጋሪ ደቂ ሰብ ብናይ ስም ጌጋ ኣብ 2016 ካብ ሱዳን ተታሒዙ ከም ዝተረከባ ኣይርስዓን ኣብ ዝሓለፈ ሰሙን እውን መንግስቲ ኢትዮጵያ ብተመሳሳሊ ክሲ ኣብ ቀይዲ ዘጽንሖ ተወልደ ጎይቶም ዝተባህለ ኤርትራዊ ኣብ ሆላንድ ናብ ዝርከብ ቤት ፍርዲ ክቐርብ ናብቲ ሃገር ኣረኪብዎ እዩ ኣብ ኢትዮጵያ ምስ ሱዳን ኣብ ዘዋስን ክልል ኣምሓራ ከባቢታት መተማ ዕጡቓት መጥቃዕቲ ከም ዝፈጸሙ ተገሊጹ ዝሪፖርተር ንምሕዳርቲ ከባቢ ብምጥቃስ ኣብ ዘቕረቦ ዜና እቶም ኣባላት ሓይልታት ትግራይን ቅማንትን ምዃኖም ዝተገልጹ ዕጡቓት ናብ ሶኒ 11 ጥቅምቲ ብዘውግሕ ለይትዮም ሻሮን በሬ ናብ ዝተባህለ ኩርባታት ነቲ መጥቃዕቲ ፈጺሞሞ እቶም ዕጡቓት ብሰራዊትን ሚሊሻን ብዝተኸፍተሎም ጸረ መጥቃዕቲ ኣብቲ ከባቢ ካብ ዝሰርሕዎ ድፋዕ ከውፅዎም ከም ዝኽኣለ እዩ እቲ ምሕዳር ኣመልኪቱ እንተኾነ በቲ ኣብ ዞባ ጎንደር ኣብ ዝርከባ ክልተ ዓድታት ዝተፈጸመ መጥቃዕቲ ኣብ ሰብን ንብረትን ዝወረደ ጉድኣት ብዝርዝር ኣይተፈልጠን እቶም ዕጡቓት ብወገን ሱዳን ሰጊሮም ነቲ መጥቃዕቲ ፈጺሞሞ ክኾኑ ከም ዝኽእሉ መምሕዳርቲ ከባቢ እኳ እንተኣንፈተ መንግስቲ ኢትዮጵያ ዝኾነ ሓበሬታ ይሃበን እቲ መንግስቲ ኣቐዲሙ ሓይልታት ትግራይ ብወገን ወልቃይትን ደቡብ ሱዳንን መጥቃዕቲ ከፊቶም ኣለዉ ክብል ወቒሱ ነይሩ እዩ ኣብ ቀይሕ ባሕሪ ክልማይ ስዑድ ዓረብ ደሴታት ፋርሳን ኣብ ሓንቲ ዓባይ ናይ ጽዕነት መርከብ ባርዕ ከም ዘጋጠመ መርበባት ሓበሬታ ባሕሪ ኣፍሊጠን
25 ሰራሕተኛታት ናይታ ናብ የመን ወደብ ዓደን ተምርሕ ምንባራ ዝተገልጸት ኮንቴይነር ተመላለስ መርከብ ኣብ ከባቢኦም ብዝነበረት ካለ መርከብ ድሒኖም ኣብዚ ዋንዚ ኣብ ጄዛን ኣብ ዝርከብ ሆስፒታል ሕክምናዊ ክንክን ይግበረሎም ኣሎ። ጠንቅቲ ዝሓለፈ ሰሙን ዘጋጠመ ባርዕ ይኹን እታ መርከብ ጽዒናቶ ዝነበረት ንብረት ዛጊት ብወግዒ ተሓበረን። ኣብ ዳሕረዋይ ክፋልታ መርከብ ዝጀመረ ባርዕ ናብ ካልእ ክፋላታውን ልሒሙ ከቢድ ዕንወት ከም ዘውረደላ ተሓቢሩ። እታ ኣብ ፓናማ ዝተመዝገበት TSS ፐርል ዝተሰሜት መርከብ ኣብ ሕቡራት ኢማራት ዓረብ ዝመደበሩ ኩባንያ ራፊዲያን እትውነን ኮይና ብታሃማ ሺፒንግ እያ ትመሓደር። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣሜሪካ፣ ኣውስትራልያ፣ ዴንማርክ፣ ጀርመን፣ ኔዘርላንድስን ብሪጣንያን ሰራዊት ኤርትራ ካብ ሰሜን ኢትዮጵያ ክወፅእ ሓበራዊ ጻውዒት ኣቕሪበን። እተን ሃገራት ኣብቲ ብ12 ጥቅምቲ ዘቕረበኦ ሓበራዊ ጻውዒት መንግስቲ ኢትዮጵያን ሓይልታት ትግራይን ተጻብኦታት ብምውጋድ ነባረ ፍታሕ ከምጽእ ናብ ዝኽእል ብሕብረት ኣፍሪቃ ናብ ዝተማእከለ ዘተ ከቋምቱ ተማሕጺነን። እቲ ጻውዒት ህጹጽ ሰብኣዊ ሓገዝ ናብ ዘድልዮ ህዝቢ ሰሜን ኢትዮጵያ ረድኤት ንምብጻሕ ክልቲኦም ወገናት ዕንቅፋት ካብ ምዃን ከቐጠቡ ተላብዩ። ሰራዊት ኢትዮጵያን ኤርትራን ሓይልታት ትግራይ ከምኡ ድማ ከም ፋኖ ዝኣመሰሉ ሚሊሻታት ኣምሓራ ምጋዝ ሰብኣዊ መሰላት ከም ዝፈጸሙ ዘረጋግጽ ጸብጻብ ክኢላታት ኮሚሽን ሰብኣዊ መሰላት ሕቡራት ሃገራት ከም ዘሎ ዘመልከተ ተጻውዒት ዝቕጽል ዘሎ ኩናት ነዚ ዘጋደድዩ ክብል ኣስሚሩሉ። ኣብ መወዳእታ ድማ ኣብ ልዕሊ ሲቪላውያን ዝፍጸም ዘሎ ጎነጽ ኮኒኑ። ሩስያ ንርባዕተ ዞባታት ዩክሬን ጎቢጣ ኣካላ ክትገብርኒ ዝወሰደቶ ስጉምቲ ዝኹንን ውሳኔ ሓፈሻዊ ጉባኤ ሕቡራት ሃገራት ናይ 143 መንግስታት ናይ ደገፍ ድምፂ ረኺቡ። እቲ ብ13 ጥቅምቲ ዝተዋበ ውሳኔ መሓዙት ሩስያ ዝኾና ቤላሩስን ሶርያን ከምኡ ድማ ኣብ ዝኾነ ጉዳይ ኣንጻር ምዕረባዊ ውሳኔታት ደው ዝብላ ሰሜን ኮርያን ኒካራጓን ክቃወምዎን ከለዋ ኤርትራ ግና ድምፂ ካብ ማህብያ ስሒባ። ምስ ኤርትራ ድምፀን ካብ ማህብ ዝተቆጠባ ሃገራት 35 ኮይነን ከም ኢትዮጵያ፣ ኡጋንዳ፣ ኮንጎ ብራዛቪል፣ ቻይናን ህንድን ይርከበን። ኤርትራ ቀዲማውን ሩስያ ኣብ ልዕሊ ዩክሬን ዝፈጸመቶ መጥቃዕቲ ንምኹናን ብሕቡራት ሃገራት ዘቐረበ እማሜ ናይ ተቃውሞ ድምፂ ማህባ ይዝከር። ኣብ ኢትዮጵያ ክልል ቤንሻንጉል ዞባ መተከል ዕጡቓት ብዝኸፈትዎ መጥቃዕቲ ኣመሓዳሪ ከባቢ ዝርከቦም 6 ሰባት ከም ዝተቐትሉ ዶይቼ ቬለ ንምንጭታቱ ካብቲ ከባቢ ምጥቃስ ሓቢሩ። ካብቶም ብሰሉስ 11 ጥቅምቲ ኣብ ዝተኻየደ መጥቃዕቲ ዝተቐትሉ ሓደ ኣመሓዳሪ ከባቢ ማንዱራ ሄስ ሂንጮ ክኸውን ከሎ እቶም 4 ድማ ኣባላት ሰራዊት ምዃኖም እዩ ተመልኪቱ። እቲ ኣመሓዳሪ ምስ ኣባላት ሰራዊት ምዃን ኣብቲ ከባቢ ብመኪና እናተጓዓዘን ከሎ ብዕጡቓት ሃንደበታዊ መጥቃዕቲ ተኸፊትሎም። ካልኦት 4 እውን ቆሲሎም ኣለዉ። ኣብ ክልል ቤንሻንጉል ብፍላይ ዞባ መተከል ተደጋጋሚ እዋን ምፍራስ ጸጥታ ክርአ ከም ጸንሐ ዝፍለጥ ኮይኑ ተዛማዲ ጸጥታ ምስ ሰፈነ ካብ ናብን እቲ ዞባ ዘእቱ መንገድታት ክኽፈት ኣብ ጀመረሉ እዋን ድማ እዩ ቀትለት ናይዚ ኣመሓዳርን ኣባላት ሰራዊትን ዝግለጽ ዘሎ። ምስ ደቡብ ሱዳን ዘዳዋ ቤንሻንጉል ምስ ግብፅን ሱዳንን ዘሰሓብ ዘሎ ዲጋ ተሃድሶ ዝርከበሉ ክልል ኮይኑ ሓደ ካብ ተኣፋፊ ጸጥታ ዘለዎ ከባቢታት ኢትዮጵያ እዩ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን